ከመይ ተምስዩ ዝኸበርኩም ተዓዘብትና፣ እዚ ኣገልግሎት ቴሌቪዥን ኤርትራ እዩ። ንሎሚ ረቡዕ ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣሎና። ክሳብ ፍጻመ ምክትታልኩም ብኽብሪ ዝዕድም ኣቕራቢ ዜና ሳምሶን ሃይለ። ብቐንዲ ነጥብታቱ ክፍልም። ሓረስቶት ምህርቶም ኣብ ቆፎኡ ክሳብ ዝኣቱ ግራውቶም ካብ ባልዕ ክከታተሉ ሚኒስትሪ ሕርሻ ጸዊዖም። ኣብ ንኡስ ዞባ ሃይኮታ ኩነታት ጥሪት ጽቡቕ ከም ዘሎ ተሓቢሮም። ነበርቲ ወግረተት ሳላ ዝተጠርነፉ ጸገማቶም ይፍታሕ ከም ዘሎ ገሊጾም። ሩስያ ኣብ መንጎ ቱርክን ግሪኽን ተፈጢሩ ዘሎ ዘይምቅዳው ንምህዳእ ክትሕግዝ ከም እትኽእል ገሊጻ። ፕሬዚደንት ትራምፕ ገለ ክፋል ካብቲ ኣብ ዒራቕ ተዋፊሩ ዝርከብ ሰራዊት ሃገሩ ንምስሓብ ወጢኑ። ቁጠባ ሪፓብሊክ ደቡብ ኣፍሪቃ ኣብ ካልኣይ ርብዒ ናይ 2020 ብ51 ሚእታዊት ኣንቆልቂሉ። ዜና ብዝርዝር። ሓረስቶት ጎኒ ጎኒ እቲ ኣብ መኸተ ወራር ኣንበጣ ዝገብርዎ ዘለዉ ዝምስገን ኣበርክቶ፣ ምህርቶም ኣብ ቃፍኡ ክሳብ ዝኣቱ ግራውቶም ካብ ባልዕ ክከታተሉ ሚኒስትሪ ሕርሻ ጸዊዖም። ብዛዕባ እዚ ዝተዳለወ ጸብጻብ ኣሎ፣ ኣርሴማ ኣስመሮም። ካብ ዝሓለፈ ወርሒ ነሓሰ ኣብ ገለ ከባቢታት ሃገርና ዝተራእየ ኣንበጣ ምድረ በዳ ንምቁጽጻር ዝካየድ ዘሎ መኸተ ኣድማዒ ውጽኢት የመዝግብ እኳ እንተሎ፣ እቲ ሓደጋ ገና ምሉእ ብምሉእ ስለ ዘይተቐንጠጠ፣ ሓረስቶት ምህርቶም ኣብ ቆፎኡ ክሳብ ዝኣቱ ግራውቶም ካብ ባልዕ ክከታተሉን እዋናዊ ሓበሬታ ከመሓላልፉን ሚኒስትሪ ሕርሻ ጸዊዖም። ብመሰረት ዕለታዊ ጸብጻብ መኸተ ኣንበጣ፣ ኣብዚ ራብዕቲ ዝበዝሐ ንጥፈታት ምቁጽጻር ወራር ኣንበጣ ኣብ ዞባ ሰሜናዊ ቀይሕ ባሕሪ ክካየድ እንከሎ፣ ኣብ ውሽጢ ሰለስተ መዓልታት ጥራይ ኣብ ልዕሊ 200 ሄክታር ዕዉት ስርሓት ከም እተኻየደ ክፍለጥ ተኻኢሉ ኣሎ። ልዕሊ ፍርቂ ካብቲ ኣብ ዞባ ሰሜናዊ ቀይሕ ባሕሪ ተኸሲቱ ዘሎ ወራር ኣብ ንኡስ ዞባ ኣፍዓበት፣ ከባቢታት ምህያእን ናሮ ተባዓትን ኮይኑ፣ ንምቁጽጻሩ ብልዑል ተወፋይነት ኣባላት ሓይልታት ምክልኻል፣ ምምሕዳርን ክኢላታት ሕርሻን ውጽኢታዊ ስራሕ ከም እተሰላሰለ ህዝባዊ ርክባት ሚኒስትሪ ሕርሻ ሓቢሩ። ኣብቲ ዞባ ካብ መፋርቕ ወርሒ ነሓሰ ኣትሒዙ ብጠቕላላ ኣብ ልዕሊ 720 ሄክታር ዕዉት ናይ ምቁጽጻር ኣንበጣ ንጥፈታት ተሰላሲሉ ኣሎ። ኣብ ዞባ ዓንሰባ ድማ ኣብ ንኡስ ዞባ ሃበሮ ምምሕዳር ከባቢ ዓሪታይ ኣብ ልዕሊ 42 ሄክታር ብምትሕብባር ህዝብን ሰራዊትን ጸረ ባልዕ መድሃኒት ብምንጻግ ውጽኢታዊ ንጥፈታት መኸተ ኣንበጣ ከም እተኻየደ፣ ኣብቲ ዞባ ተኸሲቱ ዝነበረ ወራር ኣንበጣ ድማ ብተዛማዲ ኣብ ርጉእ ኩነታት ከም ዝርከብ ካብቲ ዞባ ዝተረኽበ ሓበሬታ የነጽር። ኣብ ዞባ ጋሽ ባርካ ንኡስ ዞባ ሰልዓ ከባቢ ጣሕራ ኣብ ልዕሊ 5 ሄክታር ዝዓሰለ ወራር ኣንበጣ እውን ዕዉት ቁጽጽራዊ ስራሕ ክካየደሉ እንከሎ፣ እቲ መኸተ ይቕጽል ከም ዘሎ ተፈሊጡ ኣሎ። ብዘይካዚ፣ ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባታት ማእከል ደንካልያን ኣራዕታን ዝተኸስተ ኩብኩብታ ንምጥፋእ ብዝቕጽል ዘሎ ውሁድ ስራሕ፣ ዛጊት ኣብ ኣስታት 28 ሄክታር ተዘርጊሑ ዝነበረ ኩብኩብታ ኣብ ቁጽጽር ከም ዝወዓለ ካብቲ ዞባ ዝተረኽበ ሓበሬታ የነጽር። ኣብ ዝሓለፈ ወርሒ ነሓሰ ካብ ዕለት 1 ክሳብ ዕለት 31 ኣብ መላእ ሃገር ካብ 59 ክሳብ 435 ሚሊ ሜተር ዝናብ ከም ዝወቕዐ ጸብጻብ ሜትሮሎጂ ኣፍሊጡ። በብዞብኡ ተዘርጊሐን ዝርከባ 89 ነቑጣታት ብመሰረት ዘመዝገብኦ መጠን፣ ዛግርን ተሰነይን እቲ ዝለዓለ መጠን ዝተመዝገበለን ክኾና ከለዋ፣ ኣብ ዛግር 435 ሚሊ ሜተር፣ ኣብ ተሰነይ ድማ 418 ሚሊ ሜተር ከም ዝወቕዐ እቲ ሓበሬታ የነጽር። ብዘይካዚ ኣብ ዳሰ፣ ማይ ድማ፣ ቡሹካ፣ ኣቑርደትን ዓዲ ዃላን ካብ 312 ክሳብ 373 ሚሊ ሜተር፣ ኣብ ጸዓዘጋ፣ ሳቡናይት፣ ኣውጋሮ፣ ጎልጅ፣ ኣማላይት፣ ሻምብቆ፣ ባረንቱ፣ ዓዲ በርበረ፣ ንኡስ ዞባ ላዕላይ ጋሽ፣ ጾረና፣ ጎኘን ተበልድያን ድማ ካብ 201 ክሳብ 287 ሚሊ ሜተር ዝናብ ተመዝጊቡ። እዚ ከምዚ ኢሉ እንከሎ፣ ካብ 101 ክሳብ 197 ሚሊ ሜተር ዘመዝገባ ነቑጣታት 44 ክኾና እንከለዋ፣ 11 ነቑጣታት ድማ ትሕቲ 100 ሚሊ ሜተር ከም ዘመዝገባ ዝጠቐሰ እቲ ጸብጻብ፣ ነቑጣ ድባርዋ 59 ሚሊ ሜተር ጥራይ ብምምዝጋባ እታ ዝተሓተ ዘመዝገበት ኮይና ኣላ። ሎም ዘበን ክራማት ደንጉዩ እኳ እንተጀመረ፣ ኣብ ሳልሳይ ሰሙን ወርሒ ሓምለ ክወቅዕ ብዝጀመረ ጽቡቕ መጠንን ዝርግሐን ዝነበሮ ዝናብ ኣብ ዝተፈላለያ ከባቢታት ሓደጋታት ውሕጅን ዕልቕልቕን ብምስዓብ ኣብ ህይወት ሰብ፣ ጥሪት፣ ኣባይቲ፣ ትሕተ ቅርጽን ሕርሻን ካልእ ንዋይን ጉድኣት ከም ዘውረደ ይዝከር። ኣብ ንኡስ ዞባ ሃይኮታ ሎሚ ዓመት ክራማት ብዝተረኽበ ጽቡቕ መጠንን ዝርግሐን ዝነበሮ ዝናብ፣ እኹል ማይን ሳዕርን ስለ ዝተረኽበ፣ ጥሪት ኣብ ጽቡቕ ኩነታት ከም ዝርከባ ወነንቲ ጥሪትን ሰብ ሞያ ሕርሻን ሓቢሮም። ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኢንጂነር ዳዊት ብርሃነ ንኤሪና ኣብ ዝሃቦ ሓበሬታ፣ ምስ ምድንጓይ ክራማት እቲ ኩነታት ሻቕሎት ዝፈጠረሎም ወነንቲ ጥሪት ማይን ሳዕርን ንምርካብ ናብ ርሑቕ ከባቢታት ሳጊሞም ከም ዝጸንሑ ብምጥቃስ፣ ድሒሩ ግን ኣብ ኩሉ ከባቢታት ጽቡቕ ዝርግሐ ዝነበሮ ዝናብ ብምውቅዑ ከም እተረጋግኡ ገሊጹ። እቲ ንኡስ ዞባ ካብ ዝተፈላለየ ከባቢታት ዝሳግማ ጥሪት ብብዝሒ ዝሓልፋሉ ብምዃኑ፣ ኣብ ርእሲ እተን ዘለዋ ኣርባዕተ ራህያታት ክልተ ተወሰኽቲ ራህያታት ንምስራሕ ዝሕግዝ መጽናዕቲ ብደረጃ ንኡስ ዞባ ተዳልዩ ከም ዘሎ ብምሕባር፣ ወነንቲ ጥሪት ረኺቦሞ ንዘለዉ ጸጋታት ማይን መጋሃጫን ብውሕልነት ክጥቀሙሉ ኣዘኻኺሮም። ወነንቲ ጥሪት ብወገኖም፣ ሳላተን ኣቐዲመን ዝተሃንጻ ራህያታት ጥሪቶም እኹል ዝስተ ማይ ብምርካበን፣ ጥሪቶም ካብ ሃልኪ ድሒነን ጥዕነአን ተሓልዩ ክስስና ከም ዝኽእላ ሓቢሮም። ነበርቲ ምምሕዳር ከባቢ ወግረተት ንኡስ ዞባ ሽዕብ፣ ሳላ ኣብ ማእከላይ ቦታ ዝተጠርነፉ ናይ ማሕበራዊ ኣገልግሎታት ጠለባቶም በብመድረኹ እናተማልአ ዝነበሮም ጸገማት ይቃለል ከም ዘሎ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ዝሓለፈ ዓመታት ብሰንኪ ዘይምጥርናፎም ዘጋጥሞም ዝነበረ ጸገማት ብምዝካር፣ ምስ ተጠርነፉ ኣገልግሎታት ማይ፣ ትምህርትን ጥዕናን ከም እተዋደደሎም ኣረዲኦም። ምጥርናፍ ዓድታት መሰረት ምዕባለ ምዃኑ ብግብሪ ከም እተገንዘቡ ዝጠቐሱ እቶም ወሃብቲ ርእይቶ፣ ካብ ገለብ ናብ ወግረተት ዝወስድ 20 ኪሎ ሜተር ናይ ሓመድ ጽርግያ ብወፈራ ስለ ዝጸገንዎ፣ ነፍሰ ጾራት ይኹና ሕሙማት ብዘይ ጸገም ናብ ሕክምና ክመላለሱ ክኢሎም ምህላዎም ኣብሪሆም። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ብጊዱ፣ ነበርቲ ዝወስድዎ ዘለዉ ቅዱስ ተበግሶታት ውጽኢት ጥርናፈ ምዃኑ ብምጥቃስ፣ ኣብቲ ከባቢ ዝካየድ ወፍሪ ከከም ቀዳምነቱ ክትግበር ምዃኑ ኣረጋጊጾም። ወግረተት ካብ ሽዕብ ኣስታት 70 ኪሎ ሜተር ንሸነኽ ምዕራብ እትርከብ ኮይና፣ ኣስታት 700 ስድራ ቤታት ይነብርኣ። ኣብ ንኡስ ዞባታት ጋላ ነፍሕን ጸሮናን ብምኽንያት በዓል ቅዱስ ዮሃንስ ንስድራ ስዉኣት፣ ጠዋሪ ዘይብሎም ስድራ ቤታትን ስንኩላንን ደገፍ ተገይሩ። በዚ መሰረት ኣብ ንኡስ ዞባ ጋላ ነፍሒ ብ8 መስከረም ገበርቲ ሰናይ ዓዲ ሓሙሽተ ዝለገስዎ ልዕሊ 105 ሽሕ ናቕፋ ክከፋፈል እንከሎ፣ ኣብ ዓዲ ቀሺ ድማ 123 ሽሕ ናቕፋ ብተመሳሳሊ ኣገባብ ተመቓሪሑ። ኣብ ዓዲ ምስጋድ ክልተ ስማቶም ክጥቀስ ዘይደለዩ ገበርቲ ሰናይ ዝወፈይዎ 5700 ናቕፋ ድማ ንጽጉማት ስድራ ቤታት ተዋሂቡ። ኣብ ንኡስ ዞባ ጸሮና ድማ ጨንፈር ማሕበር ሓርበኛታት ስንኩላን ኲናት ኤርትራ ን10 ጽጉማት ተኣለይትን ተጣየስትን ስንኩላን ኲናት ገንዘባዊ ሓገዝ ገይሩ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ትቅጽሉ ደጊምነ ብኽብሪ ይዕድም። ሩስያ ኣብ መንጎ ቱርክን ግሪኽን ተፈጢሩ ዘሎ ዘይምቅዳው ንምህዳእ ክትሕግዝ ከም እትኽእል ገሊጻ። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ፣ ሃገሩ ንክልቲኤን ሃገራት ኣብ ዘተ ንምቕራብ ብመንጎኝነት ክትሰርሕ ከም እትኽእል ብ8 መስከረም ሓቢሩ። ሚኒስተር ላቭሮቭ ነዚ ዝገለጸ፣ ክልቲኤን ሃገራት ኣብ ምብራቓዊ ሸነኽ ማእከላይ ባሕሪ ዝገብርኦ ወተሃደራዊ ምንቅስቓስ ይሕይልኦ ኣብ ዘለዋሉ እዋን እዩ። ቱርኪ ኣብ ሰሜናዊ ሸነኽ ቆጵሮስ ወተሃደራዊ ልምምድ ኣብ እተካይደሉ ዘላ እዋን፣ ግሪኽ ኣብቲ ከባቢ ወተሃደራዊ ህላዊኣ ንምድንፋዕ ክትሰርሕ ምዃና እያ ትገልጽ ዘላ። በዚ ድማ ብጉዳይ ዕደና ባህርያዊ ጋዝ ኣብ መንጎ ክልቲኤን ኣባል ሃገራት ኪዳን ሰሜን ኣትላንቲክ ኔቶ ዝተፈጥረ ዘይምቅዳው መሊሱ ክኸርር ከም ዝኽእል ናይ ቀረባ ተዓዘብቲ ይእምቱ። እዚ ኣብ መንጎ ቱርክን ግሪኽን ተፈጢሩ ዘሎ ምፍሕፋሕ፣ ድሕሪ 1974 ብጉዳይ ቆጵሮስ ኣብ መንጎአን ካብ ዝተኸስተ ምትፍናን ዝኸፍአ ምዃኑ እዩ ዝግለጽ ዘሎ። ሰሜናዊ ክፋል ደሴታዊት ሃገር ቆጵሮስ ብቱርኪ፣ ደቡባዊት ክፋል ድማ ብግሪኽ ከም ዝመሓደር ዝፍለጥ እዩ። ፕረዚደንት ኣሜሪካ ዶናልድ ትራምፕ ገለ ክፋል ካብቲ ኣብ ዒራቕ ተዋፊሩ ዝርከብ ሰራዊት ሃገሩ ክስሕብ ምዃኑ ኣሚቱ። ምምሕዳር ፕረዚደንት ትራምፕ ኣብ 2014 ሰራዊት መንግስቲ ዒራቕ ኣንጻር ሽበራዊ ሓይሊ ዳዕሽ ንዘካይዶ ዝነበረ ወተሃደራዊ ወፍሪ ንምድጋፍ ካብ ዝተዋፈረ ልዕሊ 5200 ተዋጋኢ ሰራዊት ኣሜሪካ ሓደ ሲሶ ንምስሓብ ወጢኑ ምህላው እዩ ዝግለጽ። ብዘይካዚ ፕረዚደንት ትራምፕ ኣብ ኣፍጋኒስታን ዓስኪሩ ካብ ዝርከብ ልዕሊ 8600 ሰራዊት እውን ተወሳኺ ንምንስሓብ ክሕብር ትጽቢት ይግበረሉ። ፕረዚደንት ትራምፕ ኣብ ስልጣን ኣብ ዝመጸሉ ሃገሩ ኣብ ዝተፈላለየ ኩርናዓት ዓለም ዝርከብ ዘየብቅዕ ኲናት ክብል ዝጠቐሶ ግጭታት ንምህዳእ ሰራዊት ዘዋፈረትሉ ከባቢታት መኸተምታ ክገብረሉ ምዃኑ እዩ ተመባጺዑ ነይሩ። ነዚ ክውን ንምግባር ምምሕዳር ፕረዚደንት ትራምፕ ኣብ ኣፍጋኒስታን ምስ ጉጅለ ጣሊባን ስምምዕ ሰላም ብምኽታም ኣብታ ሃገር ዝርከብ ሰራዊት ኣሜሪካ ጠቕሊሉ ንምንስሓብ ዘኽእል ተበግሶ ክወስድ እንከሎ፣ ኣብ ዒራቕ ድማ መላፍንቱ ዝኾና ኣባል ሃገራት ኪዳን ሰሜን ኣትላንቲክ ኔቶ ኣብ ምሕላው ጸጥታን ሰላምን ዒራቕ ዝህልወን ሱታፌ ከዕብያ እዩ ዝጽውዕ ዘሎ። ቁጠባ ሪፓብሊክ ደቡብ ኣፍሪቃ ብሰንኪ ለበዳ ኮሮና ቫይረስ ኣብ ካልኣይ ርብዒ ናይ 2020 ብ51 ሚእታዊት ከም ዘንቆልቆለ ስታስቲካዊ ጸብጻባት ሓቢሮም። እቲ ቁጠባዊ ተርእዮ ኣብ ታሪኽ ሪፓብሊክ ደቡብ ኣፍሪቃ ዝኸፍአ ምዃኑ ዝገልጹ ጸብጻባት፣ ጽላታት ዕደና፣ ሰንዓን ህንጻን ብኸቢድ ተጸልዮም ምህላዎም የረድኡ። መንግስቲ ሪፓብሊክ ደቡብ ኣፍሪቃ ብሰንኪ ለበዳ ኮሮና ቫይረስ ንዝሰዓበ ማሕበረ ቁጠባዊ ቅልውላው ንምቅላል ዘገምታዊ ምፍዃስ እገዳታት ይገብር እኳ እንተሎ፣ እቲ ቁጠባ ግን ክበራበር ከም ዘይከኣለ ይግለጽ። እቲ መንግስቲ ቁጠባ ንምሕዋይ ኣቐዲሙ ዓሰርተታት ቢልዮን ዶላር ከም ዝሰልዐ ይዝከር። ቁጠባ ሪፓብሊክ ደቡብ ኣፍሪቃ ኣብ ቀዳማይ ርብዒ ናይ 2020 ብ2 ሚእታዊት ከም ዘንቆልቆለ ዝፍለጥ እዩ። ለበዳ ኮሮና ቫይረስ ኣብ ቁጠባ ዓለም ከቢድ ቅልውላው የስዕብ ከም ዘሎ ጸብጻባት ይጠቕሱ። ኣብ ሃገራት ኤውሮጳ ካብ ዘጋጥም መጠን ሞት ብገምጋም ሓደ ካብ ሸሞንተ ብብከላ ኣከባቢ ከም ዝስዕብ ሓድሽ ኣከባቢያዊ መጽናዕቲ ሓቢሩ። ብመሰረት ወኪል ኣከባቢ ኤውሮጳ ዝተኻየደ መጽናዕቲ፣ 13 ሚእታዊት ኣብቲ ኣህጉር ካብ ዘጋጥም ሞት ጠንቁ ብከላ ኣየር፣ ማይ፣ ድምጽን ካልእን ምዃኑ ተፈሊጡ። ብቁጠባ ዝተሃስየ ክፋል ሕብረተሰብ ከምኡውን ህጻናት ሕልፊ ካልኦት ወገናት በቲ ተርእዮ ከም ዝህሰዩ ኣብቲ መጽናዕቲ ተጠቒሱ ኣሎ። ብከላ ኣከባቢ ሓደ ካብቶም ቀዳሞት ቀተልቲ ሕማማት ኮይኑ ከም ዘሎ ዝሕብሩ ጸብጻባት ጥዕና፣ ብደረጃ ዓለም ዓመታዊ ሚልዮናት ሰባት ከም ዝቕዘፉ የረድኡ። ብከላ ኣከባቢ ንምግታእ ዕቱብ ጻዕርታት ክካየድ ጻውዒት ክቐርብ እኳ እንተጸንሐ፣ ሃገራት ቁጠባዊ ረብሓታተን ብምቕዳም ነቲ ጻውዒት ዕሽሽ ክብልኦ ይረኣያ ከም ዘለዋ ይሕበር። ብቁጠባ ዝበልጸጋ ሃገራት ዓለም ንሳዕቤናት ናይቲ ተርእዮ ሕልፊ ካልኦት ሃገራት የጋድድኦ ምህላወን እዩ ዝጥቀስ። ኣብ 2050 ብሰንኪ ባህርያውን ሰብ ሰርሖን ጸገማት ብደረጃ ዓለም ልዕሊ 1 ቢልዮን ሰባት ክመዛበሉ ከም ዝኽእሉ መጽናዕታዊ ጸብጻብ ውድብ ሕቡራት ሃገራት ኣሚቱ። ብመሰረት እቲ ጸብጻብ፣ ድሕሪ 30 ዓመታት ብዝሒ ህዝቢ ዓለም ኣስታት 10 ቢልዮን ክበጽሕ ከም ዝኽእል፣ በዚ ድማ መሰረታዊ ጠለባት ህይወት ብኡ መንጽር ክዓቢ ምዃኑ ተፈሊጡ። ምውሳኽ መሰረታዊ ጠለባት ሓደ ካብ ጠንቅታት ናህሪ ምምዝባል ህዝቢ ዓለም ክኸውን ምዃኑ እዩ ኣብቲ መጽናዕቲ ተጠቒሱ ዘሎ። ኣብ ዝተፈላለያ ሃገራት ዝኽሰት ዘሎ ጸጥታዊ ቅልውላው ቀንዲ ጠንቂ ምምዝባል ኮይኑ ከም ዘሎ ጸብጻባት ይጠቕሱ። ሃገራት ትሕተ ሰሃራ ኣፍሪቃ፣ ማእከላይ ምብራቕን ኤስያን በቲ ተርእዮ ሕልፊ ካልኦት ብኣሉታ ክጽለዋ ከም ዝኽእላ ግምታት ኣሎ። ብቁጠባ ዝማዕበላ ሃገራት እውን በቲ ጸገማት ብኸፊል ክጽለዋ ከም ዝኽእላ እዩ ዝጥቀስ። ኣብ 2050 ብደረጃ ዓለም ጠለብ መግቢ ብኣስታት 50 ሚእታዊት ክዓቢ ከም ዝኽእል ክኢላታት ግምታቶም ክህቡ ጸኒሖም ኣለዉ። ኣብ 2019 ብሰንኪ ባህርያውን ሰብ ሰርሖን ጸገማት ልዕሊ 30 ሚልዮን ሰባት ከም እተመዛበሉ ጸብጻባት ይሕብሩ። ናይ መወዳእታ ዜና። ኣብ ወሰናስን ስሪላንካ ሓደጋ ባርዕ ዘጋጠማ ነዳዲ ዝጸዓነት ዋንነት ህንዲ ዝኾነት ዓባይ መርከብ ብገለ ክፋላ ነዳዲ ተልሑኽ ምህላዋ ከም እተረጋገጸ ሰብ መዚ ሓይሊ ባሕሪ ስሪላንካ ሎሚ 9 መስከረም ሓቢሮም። ኣብታ 2 ሚልዮን በርሚል ነዳዲ ዝጸዓነት መርከብ ዘጋጠመ ሓደጋ ባርዕ ምሉእ ብምሉእ ኣብ ትሕቲ ቁጽጽር ከም ዝኣተወ ዝጠቕሱ ሰብ መዚ ስሪላንካ፣ ተኸሲቱ ንዘሎ ላሕኲ ደው ንምባል ጻዕርታት ይካየድ ከም ዘሎ ኣረዲኦም። ነቲ ብከላ ንምንጻህ ድማ ምስ ሓይሊ ባሕሪ ህንዲ ብምትሕብባር ሓያል ጻዕሪ የካይዱ ምህላዎም እቶም ሰብ መዚ ብተወሳኺ ሓቢሮም። ነታ መርከብ ተወሳኺ ዕንወት ከየጋጠማ ናብ ውሑስ ከባቢ ንምግዓዛን ጸይራቶ ንዘላ ነዳዲ ንምግዓዝን እውን ይስራሕ ከም ዘሎ ተሓቢሩ። ኣብ ዝሓለፈ ወርሒ ነሓሰ ልዕሊ 4,000 ቶን ነዳዲ ጽዒና ዝነበረት ዋንነት ጃፓን ዝኾነት መርከብ ኣብ ወሰናስን ደሴታዊት ሃገር ሞሪሽየስ ኣብ ዝበጽሓትሉ ብዘጋጠመ ሓደጋ ናብ ክልተ ብምግምዓ ከቢድ ኣከባብያዊ ብከላ ዘኸተለ ላሕኲ ነዳዲ ከም እተኸስተ ይዝከር። ንሎሚ ረቡዕ 9 መስከረም ምሸት ዝተዳለወ ዜና ኣብዚ ተዛዚሙ ኣሎ። ብሩኽ ምሸት።